ኣብ ከተማ ዓድዋ ምሁራት፣ ዓበይቲ ዓዲ፣ ተወከልቲ ነበርቲ እታ ከተማን ኣመራርሓ ከተማን ጣብያን ዝተሳተፍሉ ፓነል ምይይጥ ተኻይዱ ኣሎ። ኣብቲ ብምኽንያት መበል 130 በዓል ዓወት ኲናት ዓድዋ ዝሳለጥ ዝወዓለ መድረኽ፣ ውፅኢት በዓል ዓወት ዓድዋ ንተጋሩ ጥራይ ዘይኮነስ ንኢትዮጵያውያን ንዓለምን ናይ ማዕርነት ሚዛን መሰረት ዘንፀፈ ምዃኑ ተገሊጹ። እቲ በዓል፣ በዓል ዓወት ኲናት ዓድዋ ንምውሓስ ብሄራዊ ሓድነትናን ንምርግጋጽ መሰል ዓርሰ ውሳነናን ብዝብል መሪሕ ሓሳብ እዩ ተሳሊጡ ዘሎ። ኣብቲ ፓነል ዓወት ዓድዋ ንተጋሩ ጥራይ ዘይኮነስ ንኢትዮጵያን ንዓለምን ናይ ማዕርነት ሚዛን መሰረት ዘንፀፈ ምዃኑ ከንቲባ ከተማ ዓድዋ ኣይተ ተስፋይ ገብረወልድ ገሊጹ ኣሎ። ኣብ ዓለም ዘለዉ ጸለምቲ ምስ ኣብ ዓለም ዘለዉ ጸዓዱ ማዕረ ምዃኖም ዘረጋገጸ ናይ ማዕርነትን ልዕልናን ትርጉም ክፍለጥ ዝገበረ እውን ምዃኑ ሓቢሩ ኣሎ። በዓል ዓወት ኲናት ዓድዋ 1888 ዓመተ ምህረት ኣብ ትግራይ ዓድዋ ዝተዛዘመ ኲናት ኣብ ትግራይ ኣብ ኲናት ከጋጥም ዝኽእል ክሳራን ዓወትን ዘዘኻኸረ እቲ ከንቲባ፣ እቲ ኣብ ዓድዋ ዝተኸበረ ዓወት ንዓለም ጸዓዱ ኣብ ልዕሊ ጸለምቲ ትርጉም ክህቡን ጸለምቲ ከይንዕቑን ትምህርቲ ሂቡ ከም ዝሓለፈ ኣረጋጊጹ ኣሎ። ካብቲ ዓወት ትግራዋይ ዘይናቱ ዘይደልን ናቱ እውን ዘይህብን ምዃኑ ከም ዘመስከረ ዝገለጸ እቲ ከንቲባ፣ ትግራዋይ ካብ ጥንቲ ጀሚሩ ንዘመኑ ዝምጥን ንዓዱ ክምክት ዝኽእል ወተሃደራዊ ሳይንስ ዓቕሚ ዘለዎ ከም እኒ ራእሲ ኣሉላ፣ ባሻይ ኣውዓሎምን ካልኦትን እናፍረየ ከም ዝመጸ ገሊጾም። በብዋኑ ናይ ውሽጥን ደገን ጸላእቲ ዝወልዕዎ ዝተፈላለዩ ወራራት እናመከተ ዝመጸ ህዝቢ ትግራይ ሕዚ እውን ተመሳሳሊ ወራር ከም ዝገጠሞ ኣብሪሁ ኣሎ። ታሪኽ ዓድዋ ካብቲ ትኽክለኛ ቦታ ወፂኡ ኣብ ኣዲስ ኣበባ ክካየድ ይግበር ከም ዘሎ ዝሓበረ እቲ ከንቲባ፣ ተጋሩ እዚ ታሪኽ ህዝቢ ዓወት ኲናት ዓድዋ ንምዕቃብ፣ ንምልማዕ፣ ንውሉድ ወለዶ ምስግጋርን መስሕብ ቱሪዝም ንምግባር ሙዝየም ንምስራሕ ዝተጀመረ ነገር ከም ዘሎ ኣፍሊጦም። መሬትና ኣይንህብን፣ ታሪኽና እውን ኣይንህብን ዝበለ እቲ ከንቲባ፣ እዚ ፕሮጀክት ብምሁራን ተጋሩ ዝተነደፈን ምምሕዳር ትግራይ ዝደገፎን ካልኦት ኣካላት ዝሳተፍሉን ምዃኑ ገሊጾም። ኣብቲ ፓነል ኣብ ክሊ ታሪኽ ዓወት ኲናት ዓድዋን ህልው ኩነታት ትግራይን ዘተ ተሳሊጡ ኣሎ። ትግራይ ሙሉእ ንሙሉእ ኣብ ምምሕዳር ሻዕብያ ኣትያ ኣላ ክብል ጀነራል ጉዕሽ ገብረ ተዛሪቡ። ኣብ ቀረባ እዋን ምስ ሰለስተ ብጾቱ ኣዘዝቲ ሰራዊት ትግራይ ናብ ኣዲስ ኣበባ ዝኸደ ጀነራል ጉዕሽ ገብረ ትማሊ ማስያ ኣብ ጉዳይ ትግራይ ስቕ ኣይንብልን ዝብል ውዳበ ተጋሩ ዲያስፖራ ኣብ ዘካየዶ ናይ ዙም ኣኼባ ዕዱም ጋሻ ኮይኑ ብምቕራብ፣ ነቲ ካብ ምምሕዳር ኣይተ ጌታቸው ረዳ ጀሚሩ ዝነበረ ተሓሚስ ፖለቲካውን ወተሃደራውን መራሕቲ ትግራይ ዝምልከት ዝርዝር መብርሂ ሂቡ ኣሎ። ጀነራል ጉዕሽ ገብረ ነቲ ኣብ ዝሓለፈ ኣዋርሕ ኣብ ከተማ መቐለ ኣብ ልዕሊ ዘጋጠመ ኩነታት ኣመልኪቱ ኣብ ዝሃቦ መብርሂ፣ እቲ ዘጋጠመን ኩነታት ሕጋዊ ናይ ሕጊ ከይዲ ዘይተኸተለ ኢደ ወነናዊ መጭወይቲ እዩ ነይሩ ዝበለ ኮይኑ፣ እቲ ከይዲ ንዓይ ንምቕታል ወይ ድማ ንሳልሳይ ወገን ማለት እውን ሻዕብያ ኣሕሊፍካ ንምሃብ ዝተወጠነ ሽርሒ እዩ ነይሩ፣ ግን ድማ ፈሺሉ ኢሉ። ብርጋዴር ጀነራል ጉዕሽ ገብረ ከም ዝገለጾ፣ ሰለስቲኦም ናብ ርእሰ ከተማ ኣዲስ ኣበባ ኣትዮም ዘለዉ ኣዘዝቲ ምኽንያት ካብ ትግራይ መውፂኦም እንተብርህ፣ ህይወትና ክንመርሕ ኣይከኣልናን፣ ይስልሉና፣ ይከታተሉና፣ ህይወትና ድማ ኣጸጋሚ ገይሮምዎ ዝበለ ኮይኑ፣ ናይ ባዕልና ብልሓት ተጠቒምና ኢና ናብ ኣዲስ ኣበባ ኣምሊጥና ዘለና ኢሉ። ኣብ ትግራይ እቲ ፕሬዚዳንት እየ ዝብል ጀነራል ታደሰ ዝኾነ ዝመርሖ ሓይሊ ከም ዘየለ ዘብርህ ጀነራል ጉዕሽ ገብረ፣ ቀጥታ ትእዛዝ ካብ ሻዕብያ፣ ካብዚ ሓሊፉ ድማ ካብ ቤት ጽሕፈት ህወሓት ከም ዝቕበልን ካብ ትእዛዝ እዞም ኣካላት ወጻኢ ዝሰርሖ ዋላ ሓንቲ ስራሕ ከም ዘየለ ኣፍሊጡ። ጽምዶ ኲናት እዩ፣ ናይ ሰላም እንተዝኸውን ሻዕብያ ወሪሩ ካብ ዝሓዘን ከባቢታት ባድመ፣ ጉለምኾዳ፣ ዓዲ ተዃሉ፣ ኢሮብ፣ ዘላምበሳ፣ ሰምበል፣ ዓዲ ጸጸርን ዓዲ ኣሰርን ብሰላም ምወጸ ነይሩ ክብል ጀነራል ጉዕሽ ገብረ ገሊጹ እዩ። ኣብ ትግራይ መንግስቲ የለን፣ እቲ ዘሎ ሓይሊ እውን ናይ ሻዕብያ ጉዳይ ፈጻሚ ብምባል እውን ኣመልኪቱ ኣሎ ጀነራል ጉዕሽ ገብረ ኣብ መብርሂኡ። ላዕለዎት ኣዘዝቲ ሰራዊት ትግራይ ነበር ብርጋዴር ጀነራል ጉዕሽ ገብረ፣ ብርጋዴር ጀነራል ከበደ ፍቓድን ኮሎኔል ንጉስ ወልደገብርኤል ወለጋን ኮይኖም ኣብቲ ን2 ዓመት ዝቐጸለ ኲናት ትግራይ ላዕለዎት ናይ እዚ ሓለፍትታት ከም ዝነበረ ዝዝከር ኮይኑ፣ ሕዚ ናብ ኣዲስ ኣበባ ኣትዮም እዮም። ናብ ኣዲስ ኣበባ ካብ ትግራይ ኣምሊጦም ዝኣተው እቶም ተጋደልቲ፣ ትግራይ ብወገን ህወሓት ተምጽዎ ለውጢ የለን ዝብል ግብረ መልሲ ተዋሂብዎም እዩ ብቢሮ ሰላም ጸጥታን ትግራይ ኣቢሉ። እቲ ውሳነ ካብ ኮር ንላዕሊ ስዒቡ ውግንኑ ብግልጽ ነቲ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ምዃኑ ዘፍለጠ ግን ሽሙ ድማ ኣብ ትሕቲ መሓውር ግዝያዊ ምምሕዳር ዘሎ ቢሮ ሰላም ጸጥታን ዝበሃል ብጀነራል ፍስሃ ኪዳኑ ዝምራሕ ቢሮ ነቶም ንሕና ውግንናና ንህዝቢ እምበር ንሓደ ፖለቲካዊ ጉጅለ ኣይኮነን ኢሎም ክሳብ መወዳእታ ብቅዋሞም ዝወጹ ፍሉጣት ኣዘዝቲ ሰራዊት ትግራይ ናይ ብልጽግና ልኡኻት ምዃኖም ዝፈረጀ ወግዓዊ መግለጺ ድሕሪ ናብ ኣዲስ ኣበባ ምእታዎም ምዝርግሑ ይዝከር እዩ። እቶም ናብ ኣዲስ ኣበባ ዘምለጡ ጀነራላት ድማ ንድሕንነት ህይወቶም ዘስግእ ኩነታት ስለ ዝተፈጠረ ምምላጦም እዩ ጀነራል ጉዕሽ ገብረ ዝምጉት። ቅድም ኢሉ እውን ጀነራል ጉዕሽ ገብረ ብዛዕባ ኩነታት ኣወጻጽኦምን ኣብ ኣዲስ ኣበባ ዘለዎም ናይ ቀጻሊ መደብን ብኣዲስ ስታንዳርድ ምስ ተሓተተ፣ መጻኢ ስጉምትታቶም ብግልፂ ቅድሚ ምግላፁ ምስቶም ክልተ ምስኡ ዘምለጡ ላዕለዎት ኣዘዝቲ ሰራዊት ከም ዝመክር ሓቢሩ ነይሩ እዩ። ኣዛዚ ኣርሚ 15 ኣብ ሰራዊት ትግራይ ዝነበረ ብርጋዴር ጀነራል ጉዕሽ ኣብ ጥሪ 2026 ብቢሮ ሰላምን ፀጥታን ትግራይ ውሽጣዊ ናይ ፀጥታ ስጉምቲ ተባሂሉ ኣብ ትሕቲ ቀይዲ ውዒሉ ነይሩ እዩ። እቲ ቢሮ ኣብቲ እዋን ከም ዝገለጾ፣ እቲ ስጉምቲ ኣብ ውሽጢ ወተሃደራዊ መዋቕር ስነ ስርዓትን ተሓታትነትን ንምስፋን ዝዓለመ ኮይኑ፣ ካብ ሕጊ ንላዕሊ ዝኾነ ውልቀ ሰብ ከም ዘየለ ነጺሩ ነይሩ እዩ። ዓቀብቲ ሕጊ ንጀነራል ጉዕሽ ምስ ጸላኢ ብሚስጥር ብምስራሕ ሰራዊት ንምፍራስ ዝዓለሙ ንጥፈታት ምክያድ፣ ትእዛዝ ላዕለዎት መራሕቲ ምጥሓስን ንሓድነትን ድልውነትን ሰራዊት ምዝራግን ዝብሉ ክስታት መስሪቶምሉ ነይሮም እዮም። ማእሰርቱ ዝመጸ ድሕሪ ኣዋርሕ ዝቐጸለ ምስሓብ ላዕለዎት ኣዘዝቲ ሰራዊት ትግራይ ስዒቡ እዩ። እቲ ወጥሪ ዝጀመረ ኣብ ጥሪ 2025 ጀነራል ጉዕሽ ገብረ ከበደን ንጉስን ዝርከብዎም ገለ ኣዘዝቲ ሰራዊት ትግራይ ኣብ መንጎ ውድብ ህወሓት ዝተፈጠረ ምክፍፋል ስዒቡ። ንግዜያዊ ምሕደራ ትግራይ ንምፍራስ ዝቐረበ ውሳነ ብምቅዋም ካብ ኣኼባ መሪሕነት ሰራዊት ድሕሪ ምእላዮም እዩ። ጀነራል ጉዕሽ ድሕሪ ምእሳሩ ኣብ ቀዳማይ ብርኪ ቤት ፍርዲ ሓይልታት ጸጥታ ትግራይ ቀሪቡ ዓቃቢ ሕጊ ተወሳኺ ናይ ምርመራ ግዜ ተዋሂብዎ ነይሩ እዩ። ስድርኡ ድሒሮም ኣብ ዝሃብዎ ቃል ዘለዎ ቦታ ክግለጽ፣ ጠበቓን ስድራን ክበጽሕዎ ክፍቀደሉ ብምሕታት ቅዋማዊ መሰላቱ ተሓሪሙ ክብሉ ስግኣቶም ገሊጾም ነይሮም። ድሕሪ እዚ ብ2 ለካቲት 2026 ብ60,000 ብር ዋሕስ ክወጽእ ዝተፈቐደሉ ክኸውን እንከሎ፣ ወተሃደራዊ ቤት ፍርዲ ግን ካብ መቐለ ከይወጽእ ገደብ ኣንቢሩሉ ነይሩ እዩ። ቅድሚ እዚ ምዕባለታት ኣብ ነሓሰ 2025 ፎረም ህዝባዊ ዲፕሎማሲ ትግራይ ኣብ መንጎቶም ሰለስተ ኣዘዝትን ፕሬዚዳንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደን ዕርቂ ንምውራድ ፈቲኑ ነይሩ እዩ። ጀነራል ጉዕሽ ገብረ ኣብቲ ትማሊ ዘካየዶ መብርሂ እውን ንይስሙላ ወይ ድማ ንይምሰል ዝተኻየደ ዕርቂ ክብል እዩ ገሊጽዎ ዘሎ። እቲ ተበግሶ ድሕሪ ስምምዕ ፕሪቶርያ ዝቐጸለ ፖለቲካዊ ምስሕሓባትን ዘይምትእምማንን ንምፍታሕ ብደረጃ ክልል ክካየድ ካብ ዝጸንሐ ጻዕርታት ሓደ እዩ ነይሩ ይብሉ ገለ ተዓዘብቲ። ጀነራል ጉዕሽ ገብረ ቂመይ ንምውጻእን ሕነ ንምፍዳይን ኢለ ዘይኮንኩስ ንዝሐሸ ፖለቲካዊ ህይወት ህዝቢ ትግራይ ክብል ክሳብ መወዳእታ ክቃለስ እየ ክብል ድማ ኣብቲ ትማሊ ምስ ስለ ትግራይ ሱቕ ኣይንብልን ኣብ ዘካየዶ ዘረባ ኣፍሊጡ ኣሎ። ልዕሊ 200 ሰራዊት ኤርትራ ንሰራዊት ኢትዮጵያ ኢዶም ምሃቦም ተፈሊጡ። ብ28 ለካቲት 2026 ብግንባር ቡሬ 245 ወተሃደራት ኤርትራ ናብ ሰራዊት ኢትዮጵያ ኢዶም ሂቦም ክብል ካብ ወገን ሰራዊት ኢትዮጵያ ዝወጸ ሓበሬታ ሓቢሩ ኣሎ። እቲ ሓበሬታ ብተወሳኺ እቶም ወተሃደራት ምስ ዕጥቆም ከም ዝኣተው ገሊጹ ኣሎ። ሻዕብያ ኣብዚ ቅድመ ኩነት ትግራይ ክለቅቕ ድማ ውድብ ስምረት ተጸዊዑ ኣሎ። ቤት ምኽሪ ፌደሬሽን ዘመሓላለፎ ውሳነ ዘይሕጋውን ዘይቅቡልን ተግባር ምዃኑ ነፍሲ ወከፍ ትግራዋይ ክንዲ ድሌቱ ፖለቲካዊ ኣፈላላይ ይሃልዎ ኣብ ሓደ ዓንኬል ርድኢቱ ዓሲሉ ደው ዝበለሉ መርገጺ እዩ ዘፍለጠሉን ጉዳይ ኢሉ እቲ መግለጺ። እዚ ማለት ግን ሻዕብያ ብሓይሊ ተቖጻጺሩ ንዘመሓድሮም ዘሎ ሰፋሕቲ ትሕዝቶ መሬት ትግራይ ዝኾነ ገለ ክፋል ኢሮብ፣ ጉሎ ሞኸዳን ታሕታይ ኣድያቦን ካሊእ ቋንቋ ዘየድልዮም ብዘይ ዝኾነ ይኹን ቅድመ ኩነት ለቒቑ ንኽወጽእ ብትሪ ንቃወሞ እምበር ገዝሚ መስርሕ ጽምዶ ኮይኖም ንህግደፍ ኣሕሊፍካ ክወሃቡ ኣይንፈቅድን ኢሉ። ኣብ ትግራይ ዝተኻየደን ዝቕጽልን ዘሎ ሰላማዊ ሰልፍን ኣብ መድረኽ ዝዳኸረሎም ዘሎ መደረ ወዲ ወረደ ይኹን ኣፍልጦ ፖለቲካዊ ውክልና ዘይብሎም ውድባት ዘዳኽርዎ ዘለዉ ግን ብጉልባብ ዘይሕጋዊ ውሳነ ቤት ምኽሪ ዝተጎልበቡ ካልእ ዕላማ ውግእ ዝሓዙ እዮም ዝበለ ስምረት ፕሬዚዳንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ኣብዚ ናይ ትግራይ ዝተኻየደ ሰልፊ ኣብ ዘስምዖ መደረ ብታሪኽ እንተኾይኑ ትግራይ ትቕበሎ እምበር ኣሕሊፋ እትህቦ ቁራስ መሬት ፍጹም የለን ኢልካ እንዳተጃሃርካ ንግዝኣታት መሬት ትግራይ ዝኾነ ፍርቂ መሬት ኢሮብ፣ ጉሎ ሞኸዳን ታሕታይ ኣድያቦን ብህግደፍ ክመሓደር እንዳፈቐድካን ዘስምዖ ድስኩር ፋሉልን ዘይሓላፍነታውን ሕሱር መስርሕ ፖለቲካዊ ክድምናን እዩ ክብል ገሊጽዎ ኣሎ። ውድብ ስምረት ኩሉ ግዝኣታዊ ሓድነት ትግራይ ይከበር ዝብል ዘሎ እውን ንገሊኡ ጎሲኻ ንገሊኡ ኣጀንዳ ፖለቲካ ምግባር ዘይንቡርን ዘይሕጋውን መስርሕ ስለ ዝኾነ እዩ በለሞ። ኣብዚ ሰላማዊ ሰልፊ እዚ ዋላ ሓደ መዳሪ ንኩሉ ግዝኣታዊ ሓድነት ትግራይ ንክኽበር ዝመደረ ኣካል የለን። ንምንታይ መስርሕ ጽምዶ ህግደፍ ከየበላሸወሎም ስለ ዝሰግኡ ኢሎም። በዚ መላፍንቲ ህግደፍ ዝኾነ ድሑር ጉጅለን ሰዓብቱን ክብል ዝገለጾ ብፖለቲካዊ መስርሕ ሰላም ይኹን ብኻሊእ ዝረጋገጽ ግዝኣታዊ ሓድነት ትግራይ የለን ዝበለ ስምረት ንቁሉዕ ግህሰት ሕጊ ቤት ምኽሪ ፌደሬሽን ኣመኽንዮም ናብቲ ዝደልይዎን ዝሃርፍዎን ውግእ ንምእታው ተሃንጥዮም ዘካይድዎ ዘለዉ ጎስጓስ ግን ህዝቢ ክነቕሐሉ ጸዊዖም። ላዕለዋይ መራሒ ኢራን ዝነበረ ኣያቶላህ ዓሊ ኻማኒ ሓዊሱ 40 መራሕቲ ኢራን ብኣሜሪካን እስራኤልን ብዝተፈጸመ መጥቃዕቲ ተቐቲሎም ተባሂሎም። ነዚ ስዒቡ መንግስቲ ኢራን ናይ 40 መዓልታት ሃገራዊ ሓዘን ኣዊጁ ኣሎ። ላዕለዋይ መራሒ ኢራን ኣያቶላህ ኻማኒ ከም ዝተቐተለ ሃገራዊ ቴሌቪዥን ጣብያ ኢራን ኣረጋጊጻ። መቐተልቲ ኣያቶላህ ኻማኒ ካብቲ ትማሊ ቀዳም ኣትሒዙ ኣሜሪካን እስራኤልን ኣብ ልዕሊ ኢራን ዘካየድኦ ዘለዋ መጥቃዕቲ ስዒቡ ምዃኑ እቲ ሓበሬታ የመላኽት። መራኸቢ ማዕኸናት ኢራን ነቲ ላዕለዋይ መራሒ ሰማእቲ ኢለን ብምግላጽ፣ መራሒ ኣሜሪካ ዶናልድ ትራምፕ ድማ ኣብ ታሪኽ ዓለም ካብ ዝተራእዩ እከያት እቲ ሓደ ተቐቲሉ ኣሎ ክብል ገሊጹ። ንመስዋእቲ መንፈሳዊ መራሒ ኣያቶላህ ኻማኒ ስዒቡ ኣብ ኢራን ን40 መዓልቲ ዝጸንሕ ሃገራዊ ሓዘን ምእዋጁ ጸብጻብ ኣናዶል፣ ኣልጀዚራን ማዕኸናት ዜና እታ ሃገርን የመላኽት። ኣሜሪካን እስራኤልን ድሕሪ ቅትለት ኣያቶላህ ኻማኒ ኣብ ልዕሊ ኢራን ካልእ ዙር መጥቃዕቲ ጀሚረን ኣለዋ። ኣሜሪካን እስራኤልን ሎሚ ሰንበት ሓድሽ ማዕበል መጥቃዕትታት ከም ዘበገሳ ሲቢኤስ ኒውስ ሓቢሩ ኣሎ። ትራምፕ ብመንገዲ ማሕበራዊ መራኸብታት ኣብ ዘርግሖ ጽሑፍ፣ ኣብ ልዕሊ ኢራን ከቢድን ዕላምኡ ዝወቅዕን ቦምባታት ሰሙን ሙሉእ ብዘይምቁራጽ ከከም ኣድላይነቱ ክቕጽል ኢሎም። እቲ ፕሬዚዳንት ኣቐዲሙ ብዛዕባ ዕላማ እዚ ሕዚ ዝካየድ ዘሎ ስርሒት ተመልኪቱ፣ እዚ ኣዝዩ እኩይን ኣኽራርን ምልካዊ ስርዓት እዚ ንሃገራዊ ድሕነት ኣሜሪካ ኣብ ሓደጋ ከየእቱ ንምክልኻል ኢሉ ምንባሩ ይዝከር እዩ። ትራምፕ ብተወሳኺ ወተሃደራዊ ሓይልታት ኢራን ኢዶም ክህቡን ሰላማውያን ሰባት ድማ ኣንጻር መንግስቶም ክለዓሉን ኣተሓሳሲቡ ኣሎ።